መርከበይ እተጽልለኒ፣ ማዕበላት ተሳግረኒ፣ ጸጥታ ሰላም ሂብካኒ፣ ካብ ሕጂ መን ኣፍርሓኒ። ድኻም ከም ዘለዎ ርዱእ እዩ። ምኽንያቱ ኣመና ርሑቕን ዓቐበ ቁልቁል ዝበዝሖ ቦታን ስለ ዝኾነ። ግና እዚ ኩሉ ጻዕሪ ንኸንቱ ኣይኮነን። ጥዑም ነገር ስለ ዝተጸለሙን ኣይኮነን ኣቦታት ኣብኡ ኸይዶም ደኪኖሞም። ናይ ስጋ ድኻም ከም ዘለዎ እናፈለጡ እዮም ነብሶም ከዕርፉ ንበረኻታት መሪጾሞም። እዛ ስጋ ኣብ ርእሲ ምሕጻራ መንፈሳዊ ዕረፍቲ እንተዘይብላ ኣይትምቅርን። ሕልና ዝዓግብ እውን መንፈስ ምስ ዝዓግብ እዩ። መንፈሳዊ ህይወት ሰናይ ሓሲብካ ኣብ ባይታ ከተውርዶ ምቅላስ እዩ። እዚ ኸኣ ኣብዛ ዘለናዮ ዓለም ክብድ ይብል። ተጻዋርነት ይሓትት፣ ጸሎት ይሓትት፣ ናይ ልቢ ፍልጠት እውን ጠለቡ እዩ። ነዚ ክረኽቡ ድማ እዮም ኣቦታትና ኣብ ገዳማት ሰፊሮም። ስለ ዝኾነ ንሕና እውን ህይወትና ህይወቶም ክኸውን ባህጊ ዝሓለፍዎ ናብራ እውን ስለ ዘለና ታሪኾም ንኣኻኽብ። ንሶም ካብ ፍቕሪ ሓሊፎም ካልእ ስለ ዘይምህሩ፣ ኣምልኾ ንጎይታ ጥራይ ምዃኑ ኸኣ እባ ይነግሩ። ኣብ ገጽ ሰብ ርሒቖም ገዳም መኸቲኦም፣ ጥዑም ናብራ ምንባር ኣይኮኑን ጸሊኦም፣ ኣይኮኑን ጸሊኦም። ዝምንባርና እዩ ዘይበቅዕ ንዕኦም፣ ብልሳን ዘይኮነስ ብግብሪ ፈጺሞም። እሞ ተገለጹ ታሪኽ ናይ ህይወቶም፣ ካብ ፍቕሪ ሓሊፈ እንታይ ከይረኽበሎም። እሞ ተገለጽኩ ታሪኽ ናይ ህይወቶም፣ ካብ ፍቕሪ ሓሊፈ እንታይ ከይረኽበሎም። ንሕጂ ንገዳም ኣቡነ ኣብሳዲ ደብረ ክሳሄ ወደብረ ማርያም ዘላሊ መደብ ኢና ሒዝናልኩም መጺና ዘለና። እዚ ገዳም ብዙሕ በረኸትን ፍሉያት ቅርስታትን ዝሓቖፈ ገዳም እዩ። ስለዚ ንበረኸትን ታሪኽ ናይዚ ገዳም ንምፍላጥን ክሳብ መወዳእታ ክትከታተሉና ንላቦ። መርከበይ ተጽልለኒ፣ ማዕበላት ተሳግር። ገዳም ደብረ ክሳሄ ወደብረ ማርያም ኣቡነ ኣብሳዲ ኣብ ዞባ ደቡብ ካብ ዝርከቡ ጥንታውያን ገዳማትና ሓደ ኮይኑ፣ ካብ ኣስመራ መንደፈራ 60 ኪሎ ሜትር፣ መንደፈራ ማይ ዱማ 60 ኪሎ ሜትር፣ ማይ ዱማ ሓድሽ ዓዲ 57 ኪሎ ሜትር፣ ካብ ሓድሽ ዓዲ ድሕሪ ናይ 1 ሰዓት ጉዕዞ ዓቐበት ገዳም ደብረ ክሳሄ ወደብረ ማርያም ትርከብ። ኣቡነ ኣብሳዲ ስም ኣቦኡ ቀሲስ ቶማስ፣ ስም ኣዲኡ ቅድስት እምነ ሰሎሜ ኮይኖም፣ እዞም ክልተ ቅዱሳን ወለዲ ናይ ስጋ ክኾኑ እንከለዉ፣ ናይ መንፈስ ኣቦኡን መምህሩን ድማ ኣቡነ ኤዎስጣቴዎስ እዩ። ከናወጽ ዓቢ ቀላይ፣ ከንሳፍፍ ቀሪቡ ሞተይ። መርከብዩ ሓያል ኣምላኽና፣ መድሓኒ መሳገሪና፣ መድሓኒ መሳገሪ። ኣብ ሓድሽ ዓዲ ዝበሃል ቦታ ምስ በጻሕና፣ ቁሩብ ክንዕርፍ ኮፍ በልና። ህዝቢ ናይቲ ከባቢ ብፍሕሹው ገጽ እዩ ተቐቢሉና። ንእግርና ማይ ዝብላዕን ዝስተን ቀሪቦም ኣዕሪፎምና። ክብረ በዓል ናይቲ ቦታ ስለ ዝኾነ፣ ኩሉ ሰብ ካብቲ ንዝኽሪ ኣቡነ ኣብሳዲ ተባሂሉ ዝተዳለወ ሽሻይ ቀሪቡልና። ነቲ ኣቦታትና ዘጽንሑልና ክቡር ባህሊ ፍቕሪ ርኢና እናመስገና፣ ንዝተቐረበልና ሽሻይ ተቋዲስናዮ። መርከብዩ ሓያል ኣምላኽና። ብድሕሪ እዚ ናብቲ ብማዕዶ ንርእዮ ዝነበርና ዓቢ ጎቦ ተበገስና። ገዳም ደብረ ክሳሄ ኣቡነ ኣብሳዲ ዝርከብዎ ቦታ እዩ። ኣብ ታሕቲ ኮይንካ ክትርእዮ ዝውዳእ ኣይመስልን። ኣመና ዓቢ ጎቦ እዩ። ሃረርታ ናይቲ ብመጽሓፍ እንፈልጦ ፍሉይ ታሪኽ ናይቲ ቦታን በረኸት ናይቶም ቅዱስ ኣቦን ግን ተስፋ እዩ። እምባ ኢየሩሳሌም ክትድይቦ ተሪር ምዃኑ፣ ብዓቢኡ ክትበጽሖ እንተኾይንካ ውረድ ደይብ ዓለም ፈሊጥካ ከም ዝኾነ ዘረጋግጽ እዩ። ኣብ ከተማ ሃሉ ኣብ ገዳም ፈተነ ኣይተርፍን እዩ። ምኽንያቱ ዓለም ብዓባያ እያ ናይ ፈተና፣ እዝን እትን ዝበሃል የብላን። ኣብቲ ገንዘብ ዘለዎን ዘይብሉን ፈተነ ኣሎ። ኣብቲ ፍቕሪ ዘለዎን ዘይብሉን እውን ኣይተስኣነን። ብስጋ ሃብታም እየ ዝበለ ውረድ ደይብ ካብ ምርካብ ዓዲ ኣይወዓለን። ብመንፈስ ዝሃብተመ እውን ካብኡ ንላዕሊ። እዛ ህይወት ምስ ፈተናኣ ብማዕረ እያ ተዋሂባትና። ፍልልይና ንዝመጸና ፈተነ ብኸመይ ንሰግሮ ኣለና እዩ። ብረብሓ ስጋ ዶ ብረብሓ ነፍሲ? መርከብዩ ሓያል ኣምላኽና መድሓኒ መሳገሪና መድሓኒ። መርሓባ፣ እንኳዕ ደሓን መጻኹም። ተስፋ እንዳኾንኩምና ጽቡቕ ዝዓቐብ ወጺለያ ምስ ወይዘሮ ሰናይት ካብ ዓዲ እንግሊዝ። ንሕና ኸዓ ናይ ብሓቂ ናይዚኦም ቃል ኣሎ። ሸውዓተ ግዜ ኖ እንድደየበ ዋላ ኣብቲ ኣጽላል ድበለ። ሕጂ ብኸምኣ ኣምላኽ ይሓግዘና ሸውዓተ ክንበጽሕ። የቐንየልና። ብጣዕሚ ፍሉይ ገዳም ከኣ ኣብ ላዕሊ ምስ በጻሕካ መንግስተ ሰማይ ናይ መሬት። ንመጻኢ ክትበጽሕ ሓስቢ ዶ ኣብቂዕኻ ኢኺ? እወ፣ ኣይብቃዕኹን። ስጋዕ ሸውዓተ ናይ ግድን ብትሕቲ ኣምላኽ። ብድሕሪኡ ከኣኒ ኣይ ስጋዕ ኣሪገ ጠጠው ድብል። ናይዚ ከባቢ ኣቀማምጣ ከመይ ትርእዮ? እዚ ጎቦ፣ እዚ ጸድፊ፣ እዞም ሰብ ገለ? ፍሉይ፣ እቲኦም ሰብ ብሩኻት፣ ጽቡቕ ይቀባበሉ። ፍሉይ ከኣ። በቃ ህይወት እቲኣ ላዕልስ ንኹሉ ሰብ ህዝቢ ኤርትራስ ኣብኣ የብጽሓዮ። ሕጂ ኣብ ክንደይ በጺሕካ ኣለኻ እዚ መንገዲ ትብሊ? ፍርቂ፣ ፍርቂ መስለኒ። ናይ ዓቐብ ዶ ናይ ጎልጎል ፍርቂ? ናይ ዓቐብ። ተሳጊርኒ ጸጥታ ሰላም። ተኣምር ኣቡነ ኣብሳዲ ገና ኣብቲ ዓቐብ ከለኻ እዩ ዝጅምር። ኣብቲ ኣድካሚ ጉዕዞ በረኸቱ እናሓሰብካ፣ ኣብ ጉዕዞኻ ሓንቲ ከም ሰብ ደው ዝበለት እምኒ ትረክብ። ኬድካ ዘይትፈልጥ እንተኾይንካ፣ ብማዕዶ ተጠራጥረካ እያ። ቀሪብካ ምስ ረኣኻያ ግን እምኒ። ገለ ዛንታ ክህልዋ ከም ዝኽእል፣ እቲ ከቢብዋ ዘሎ ንዕቃቢኣ ብሰብ ዝመጸ እምኒ ሓበሬታ ይህበካ እዩ። ብርግጽ እውን እቲ ዝተለምካዮ ሓበሬታ ጌጋ ኣይክውንን። እታ እምኒ እንታይ ታሪኽ ኣለዋ ንዝብል ሕቶ መልሲ ኣለዎ። እዞም ሓወልቲ እዚኣ ከምታ ሰበይቲ ሎጥ ኣቅመባ ዝተባህለት ሓወልቲ ጨው ዝኾነት፣ ኣብዚኣ ኣቡነ ኣብሳዲ ከም ክብሎ ዝጸንሓ ደኺሙ ብታሕቲ መጺኡ፣ ከምዚ ኩሉ ሰብ ኣብዚኣ ድዕርፍ ዕርፍ ኣቢሉ ጸኒሑ፣ ንዓ ተመርዓወኒ፣ ንዓ ኣውስበኒ ኢላቶ። ጥራይ ነብሳ እያ ነይራ ቅድሚ ዘረባኣ። ዕራቓ መጺኣ፣ እዛ ጓለይ ክዳንኪ ደኣ ተኸደኒ፣ ከምኡ ኣይትግበሪ ኢልዋ። ተላኢኸ እየ መጺኤ፣ ኣስሕትዮ ስለ ዝበሉኒ ከስሕተካ እየ መጺኤ። ዋእ፣ እሞ እንድሕር ከምኡ ኮይኑስ በሊ፣ እግዚኣብሔር ኣምላኽ ከም ሰበይቲ ሎጥ ይግበርኪ ኢሎማ። ሓንቲ ጡባ ኣብ ውሽጢ ከም ትጥሕል፣ እታ ሓንቲ ጡባ ግን ንመርኣያ ከም ትተርፍ፣ እዛ ንሪኣ ዘለና ሓወልቲ እዚኣ እያ። ቀዳሞት ኣቦታትና እውን ከይትጠፍእ ኢሎም በቲ ዓቕሞም ዝፈቕዶ ተኺሎም እምኒ ጸጊዖም፣ በዚ እምኒ ጸጊዖም ሰብ ከም ዝረኽባ ካብዛ መንገዲ እዚኣ ከይትርሕቕ ኣብ ቀረባ ገይሮም ኩሉ ሰብ እናረኣያ በቲ ንዓኣ ዝተገብረ ተኣምር ከምቲ ናታ ምእንቲ ከየጋጥሞ ኢሎም ንትእምርቲ እዚኣ ገይሮም። በቲ ሓደ ተኣምር ናይ ኣቡነ ኣብሳዲ ይግለጽ፣ በቲ ካልእ ድማ ንሕና ነዚኣ እምኒ ዝኾነት ርኢና እምኒ ከይንኸውን ኣብዚ ቦታ ዝመጸ ሰብ ጽቡቕ ደኣ ክሰርሕ ኣለዎ እምበር ሕማቕ እንተሰሪሑ ልክዕ ከምዛ ሓወልቲ እዚኣ እዩ ዝኸውን። ስለዚ መርኣያ ተኣምር ናይ ኣቡነ ኣብሳዲ እያ እዚኣ። ናብዚ ዓቐብ እዝስ ሕማቕ ክትገብር ትድይብ ይገርም። ሽዑ ብውሽጠይ ዝበልክዎ እዩ። በረኸት ኣለዎ፣ ፍሉይ ተኣምር ኣለዎ ኢሎምና እኮ ድኻምና ንነግር ዝነበርናስ ኣስደሚሙኒ። ብዘይካ ሰበይቲ ሎጥ ካልእ ከምዚ ዓይነት ታሪኽ ዘለዋ ሰብ ርእየ ኣይፈልጥን። ለካ ታሪኽ ዘይምፍላጥና እዩ እምበር ተኣምር እግዚኣብሄርስ ይደጋገም እዩ ዘሎ። መርከበይ ተጽልለኒ ማዕበላት። ሰዓት 4 ለይቲ ተበጊስና፣ ምሸት ሰዓት 7 ኣብ መወዳእታ ናይቲ ዓቐብ በጺሕና። ንታሕቲ እንተጠሚትካ ብዙሕ ትምህርቲ እዩ ዘለዎ። እታ ሃረር ንብላ መንግስቱ ብምሕረቱ ንድይበሉ ዕለት ከም ዘሎ ገለ ይብለካ። ኣብ ከባቢ መወዳእታ ናይቲ ዓቐብ ምስ በጻሕና፣ ኩሉ ሰብ ብተስፋ ክስሕቕ ይረአ። ድኻምካ ከቶ ከም ዘይኮነ ትርዳእ። ጉዕዞ ኢየሩሳሌም መደምደምትኡ ዘለኣለማዊ ዕረፍቲ ምዃኑ እዚ ጉዕዞ እኹል ምስክር እዩ። ሕጂ መን ኣፍርሐኒ? ዓቐብ ምስ ተወድአ ኩልና ኣዕሪፍና። ጸልሚቱ ስለ ዝነበረ ግን ዝኾነ ስእሊ ኣይወሰድናን። ማይና እናሰተና ኩልና እቶም በጻሕቲ ተመስገንካ ኣምላኽ እናበልና ኣዕሪፍና። ዋዜማ ናይቲ ክብረ በዓል ስለ ዝነበረ ዋዜማ ክነረክብ ዝከኣለና ጌርና፣ ግን ኣየርከብናን። ተወዲኡ ጸኒሑና። ቤቱ ምስላም ዝኸልኣና ስለ ዘየለ ግን ነታ ብሃረርታ ክንጽበያ ዝወዓልና ብስም ቅዱስ ኣቡነ ኣብሳዲ ዝተሰምየትን መዕረፊቶም ዝኾነትን ቦታ ጸሎትና እናብጻሕና ኣዕሪፍና ኣላ። እግዚኣብሔር ዝተመስገነ ይኹን። ኣብ ገዳም ኣቡነ ኣብሳዲ ክልተ ቤተ ክርስቲያን እዩ ዘሎ። እቲ ሓደ ናቶም ብዓቢኡ ክኸውን ከሎ፣ እዚ ደቂ ተባዕትዮ ጥራይ እዮም ዝኣትውዎ። እቲ ካልኣይ እንዳ ኪዳነ ምሕረት ይበሃል። እዚ ኸኣ ዝኾነ ሰብ ክኣትዎ ይኽእል ስለ ዝኾነ፣ ኣብቲ ዕለት ኣብቲ እንዳ ኣቡነ ኣብሳዲ ማህሌት፣ ኣብቲ እንዳ ኪዳነ ምሕረት ከኣ ሰዓታት ክበጽሕ ሓዲሩ። ክብሪ ነቲ ኩሉ ዝኽእል ይኹን። ኣብዚ ገዳም 12 ዝኾና ኣውሊዕ ኣለዋ። ካብዚኤን እተን ሸውዓተ ኣቡነ ኤዎስጣቴዎስ ካብ ኣርማንያ ኣምጺኦም ዝተኸልወን ክኾና ከለዋ፣ እተን ዝተረፋ ድማ ናይ ደቆም እየን። እዘን ኣውሊዕ ስለምንታይ ሸውዓተ ኮይነን ዝገበርኦ ተኣምር እውን ኣሎ ዶ ንዝብል ሕቶ፣ ብዙሓት መጻሕፍቲ ዘፍረዩን ዘፍርዩ ዘለውን መርጌታ ሄኖክ ገብረሚካኤል ክገልጹልና እዮም። እወ፣ ኣብዚ ገዳም ብዙሕ ተኣምራት እዩ ዝግበር። ዘይተመዝገበ ኮይኑ እምበር ቁጽሪ የብሉን። መዓልታዊ ሕሙማን ይሓውዩ፣ ካብ ዝተፈላለየ መከራታት ይከላኸል። ነዚ ጻድቕ እዚ መጺኻ እንተለሚንካዮ፣ እዚ ከባቢ እግዚኦ እንተኢሉ ብዚ ማይ ክውሕድ ከሎ ማይ ከም ዝሃርም፣ ተባላዒ ነገር ክመጽእ ከሎ ከም ዝእለ፣ ካልእ ካልእ ሰባት ተጻብኦ ናይ ሰባት ክመጽእ ከሎ ኣብዚ ገዳም እዚ መጺኦም ኩሎም እዞም ከባቢ ቆሓይን ይምህለሉ እሞ እግዚኣብሔር ይሰምዖም። ካብዚ ሓደ ኣብነት ንገብሮ ኣባ ኣዛርያን ኣባ ገብረስላሴን ዝተባህሉ ቤተልሔም እዛ ንሪኣ ዘለና ኣሪጋ ክሕድስዋ ከለዉ ቅድም ህድሞ እያ ነይራ። ናብዚ ሕጂ ንሪኦ ዘለና መረባዕ ክልውጥዋ ከለዉ ሃነጽቲ እዮም ነይሮም። ኣብቲ መሰረት ናይ ኣውሊዕ ሱር ኣጋጢምዎም ብምሳር ወይ ብፋስ በቲኾም ምስ በተኹ ንበረኸት ክኾኖም ኢሎም ነንገዝኦም ሓሓዲኦም ወሲዶሞ። መነ መን እዮም እዚኣቶም? ኣባ ኣዛርያን ኣባ ገብረስላሴን ዝተባሃሉ እዮም። ኣባ ገብረስላሴ ነባ ኣዛርያ እታ ኣውሊዕ እምበር ተወሊዓ ብርሃን ሂባ ክብሎም እንተኸደ፣ ኣባ ገብረስላሴ ድማ እወ፣ እዛ ናተይ እውን ልክዕ ተመሳሳሊ፣ ክልቲኤን ተወሊዐን ሸውዓተ መዓልቲ በሪሀን ቀንየን። እዚ ኸዓ ካብቲ ተኣምር ናይቶም ቅዱሳን እዩ። ክሳብ ሎሚ እውን ንቕርሲ ንኣብነት መጺኡ ክርኢ ንዝደለየ ሰብ እታ ሓንቲ ኣውሊዕ ኣብ ውሽጢ ቤተ መቕደስ እንዳ ኣቡነ ኣብሳዲ ትርከብ። እወ፣ እተን ሸውዓተ ኣዋሊዕ ስለምንታይ ሸውዓተ ኮይነን ዝብል ምስጢራዊ ትርጉም ኣለዎ። ሰብ ዝበሃል ሰብ ክፍጠር ከሎ ካብ ሸውዓተ ባህርያት እዩ ተፈጢሩ። ኣርባዕተ ባህርያተ ስጋ፣ ሓሙሽተ ባህርያተ ነፍስ። በዚ ምኽንያት ዕለታት እውን እንተሪእናየን ካብ ሰንበት፣ ሰንበት እዩ ዝጅምር ናይ ዕለት መቑጸሪ ብመንገዲ ቤተ ክርስቲያን። ካብ ሰንበት ክሳብ ሰኑይ ዘለዋ ሸውዓተ መዓልቲ እዩ። ሰብዓቱ ብሔረ ኦሪት ዝብል መጻሕፍቲ እውን ኣሎ። ሸውዓተ ምስጢራተ ቤተ ክርስቲያን ዝብል ሸውዓተ ኣለና። ሰብዓቱ ሊቃነ መላእክቲ ዝበሃሉ ሸውዓተ ሊቃነ መላእክቲ ኣለውና። ሰብዓቱ ሰማያት ዝበሃላ እዚ ፕላኔት ተባሂሉ ዝጽዋዕ ሸውዓተ ሰማያት ኣለዋና። እቲ ሸውዓተ ብህልቆ እብራውያን ፍጹም ስለ ዝኾነ ከምዚ ናትና ቁጽሪ 10 መወዳእታ ሓደ ኢልና ብኣኣቶም ከዓ ሓደ ኢሎም ሸውዓተ። እቲ ቀዳማይ መጽሓፍቲ እውን በዚ ስለ ዝነበረ ኣቡነ ኤዎስጣቴዎስ ምሁር ናይ ብሉይን ሓዲስን ብምዃኑ ብምስጢር ሓዘል ሸውዓተ ኣዋሊዕ ኣምጺኡ። ትሕት ኢሉ ሽዱሽተ፣ ልዕል ኢሉ ሸሞንተ ኣይገበሮን። ደቁ ብድሕሪኡ ዝፍጠሩ ወይ ዝትክኡ ከም ዝውስኹሉ እውን ይርዳእ ይፈልጥ ስለ ዝነበረ፣ ድሕሪኡ ደቁን ደቁ ደቁን ክሳብ ሎሚ ዘለዉ መነኮሳት ናይ ደብረ ክሳሄ ብዙሓት ኣዋሊዕ ተኺሎም፣ እዚ ገዳም ብኣዋሊዕ ገሪሙ ንረኽቦ። ጸጥታ ሰላም ሂብካኒ፣ ካብ ሕጂ መን የፍርሓኒ? መርከበይ እተጽልለኒ፣ ማዕበላት ተሳግረኒ፣ ጸጥታ ሰላም ሂብካኒ፣ ካብ ሕጂ መን የፍርሓኒ? መርከበይ ተጽልለኒ፣ ማዕበላት ተሳግረኒ፣ ጸጥታ ሰላም ሂብካኒ፣ ካብ ሕጂ መን የፍርሓኒ? መርከበይ እተጽልለኒ፣ ማዕበላት ተሳግረኒ፣ ጸጥታ ሰላም ሂብካኒ፣ ካብ ሕጂ መን ኣፍርሓኒ? መርከበይ ተጽልለኒ፣ ማዕበላት ተሳግረኒ፣ ጸጥታ ሰላም ሂብካኒ፣ ካብ ሕጂ መን የፍርሓኒ? መርከበይ እተጽልለኒ፣ ማዕበላት መስቀል ማለት ዓቢ መጽሓፍ እዩ። ፍቕሪ ዝንበቦ መጽሓፍ። ንቐተልትኻ ከይተረፈ ምሕረት ክትገብረሎም ከም ዘለካ ዝተምሃርናሉ ርእሲ ኩሉ መጽሓፍቲ። ኦ ኣቦይ ዝገብርዎ ኣይፈልጡን እዮም ዝብል ብዓቕሚ ሰብ ክሕሰብ ዝኸብድ ፍሉይ ምሕረት ዝረኣናሉ። ጉድለት ሕጊ ተፈጸመ ብምባል ስለ ብጻይካ ሓሊፍካ ብፍቕሪ ዝተፈጸመሉ ሓቀኛ መምርሒ ህይወት እዩ። ስለ ዝኾነ ኣቦታትና መስቀል ኣብ ኢዶም ሒዞም ይኸዱ። ኣብዚ ገዳም እምበኣር ናይ ቅዱሳን ኣቦታትና መሳቅል ይርከቡ። ገለ ካብኦም ናይ ኣቦና ኣቡነ ኤዎስጣቴዎስ ግማደ መስቀል እዩ። እቲ ቀደም ይማቐልዎ እንድዮም ነሮም፣ ከምዚ እንተኣሽሙ ግዲ ኮይኖም እየ ድብሎም ኣነ። ንበረኸት። እወ፣ ንበረኸት። እዚኣ ግን ናቶም እያ። በዚኣ ጌርና ዝኾነ ሰብ ብርኩ፣ እግሩ፣ እርጥማት ዝሓዞ፣ ገለመለ ዝሓዞ ወይ ሕማም ርእሲ ገለመለ ዘለዎ ጌርና ማይ ጸሎት እዚኣ ጥለቕ ኣቢልና ንህቦ። ናይ ኣቦና እያ እዚኣ። በቃ ነቲ ዝኾነ ሰብ ዝሓመ ትምሕሮ። እዚኣ ጌርና፣ እዚኣ ካልእ ሰብ ኣይሕዛን እዩ። ዝተወሰነ ሰብ። እወ፣ ከም ቀሸ ገበዝ፣ ከም ኣበምኔት እዩ እምበር፣ ዝኾነ ኾነ ካልእ ሰብ ኣይሕዛን እዩ እዚኣ። ክንሳለማ ኸ ትፍቀድ ዶ ትኸውን? ዋ፣ መስቀል እንድያ፣ ትፍቀደኩም እያ። ናይ ኣቦኹም እንድያ። እዋ፣ ሰላም ኩሉ። ናይ ኣቦታትና እንድያ። ባሕሪ ዝኸፈሉላ ዋላ ትኸውን። እዋ። ሰላም ሂብካኒ፣ ካብ ሕጂ መን የፍርሓኒ? ተሓከምትን ሰባት እንዲና ክትህቡና እንድሕር ኮንኩም፣ ከመይ ከመይ ጌርኩም ናይ ጸሎት ትህቡና? እዚኣ ደኣ እሞ ብርኽቲ እያ፣ ዝተባረኸት እያ። በቦና በታ ቅድስቲ ኢዶም ሒጆማ ስለ ዝነበሩ፣ እዚኣ ቅድስቲ እያ፣ ፈውስና እያ፣ ፈውሲ ኩላህና፣ ፈውሲ ክትኮነኩም ንምነ። ጽቡቕ፣ ጽቡቕ። እዋ። ንጸጉልና በሉ በቕሩብ ካብዚኣ ንኹላትና። እሺ። ላብ ዘለዉ። መርከበይ ተጽልለኒ፣ ማዕበላት ተሳግረኒ፣ ጸጥታ ሰላም ሂብካኒ፣ ካብ ሕጂ መን የፍርሓኒ? ካብዚ ገዳም ዝፈረዩ ናይ ኢየሩሳሌም ጳጳስ ዝነበሩ ኣለዉ። ኣቡነ ኣብሳዲ ካልኣይ ድማ ይበሃሉ። ናይዞም ሊቀ ጳጳሳት ካብ መስቀሎም ጀሚርካ ክሳብ ልብሲ ምንኩስናኦም ኣብዚ ገዳም ተዓቂቡ ይርከብ ኣሎ። ንገለ ካብኡ ኣበምኔት እዚ ገዳም ኣባ ተወልደ መድህን ክገልጹልና እዮም። ኣብሳዲ ካልኣይ፣ ኣብሳዲ ወዲ ኣቡነ ኣብሳዲ ጳጳስ ኣብ ኢየሩሳሌም ዝነበሩስ እንታይ እየን ኢልኩምና? ናቶም ናይ መንበረ ጵጵስና ናይ በትሮም እየን እዚአን። ናይ መንበረ በትሪ ኣሮን ማለት እያ። ፓትርያርክ ወይ ጳጳስ ዝሕዛ በትሪ። እወ፣ እወ። ጽቡቕ ኣቀማምጣ ንዕቃበኹም ዝምልከት ናይ ብሓቂ ዝምስገን እዩ። ሕጂ እዚ ከመይ ኢሉ ሽኾል ወ። ክጋጠም እዩ? በብናተን እዩ። ሓንቲ እያ ማለት እዩ። ሓንቲ ነገር፣ ነገር። ሓዘና። ይሃለኩም። ኣብ ሲና ሕጊ ሰሪዕካ፣ ብጽድቂ ህዝቢ መሪሕካ፣ ናይ ሰላም ናይ ምሕረት ጎይታ፣ ናይ ነፍሲ መዕረፊ ቦታ፣ ናይ ነፍሲ መዕረፊ ቦታ። ቅድሚ ክንደይ ዓመት ጳጳስ ነይሮም? ክንደይ ዓመት ገብር? ካብ ዝመፁ ናብዛ ዓዲና እኳኒ ብ94 እዮም መፂኦም ነይሮም፣ ብግእዝ ማለት እዩ። ባዕሎም እዮም መፂኦም ነይሮም ነጂ። ካብ ኢየሩሳሌም? ካብ ኢየሩሳሌም። መቓብሮም ከ ኣበይ ሞይቶም? ኢየሩሳሌም። ጽሕፈት እንታይ ብላ ኣሎ እስከ ኣንብብዎ። እዚ መምህር ገብረ ማርያም። ማርያም። ገብረ ማርያም። ቀዳማይ ስሞም ድዩ እዚ? እወ፣ ኢየሩሳሌም። መምህር ገብረ ማርያም ኢየሩሳሌም። ዓመተ ምሕረት ኣሎ ዶ? እስኪ ኣንብብዎ። እስኪ፣ እስኪ። መርከብዩ ተመራመርቲ ንቅርሲ ዝምልከት እንድዩ። መድሓኒ ናብ ጽሒፍናልኩም ኣለና። መሳገሪና፣ መድሓኒ መሳገሪና። መርከበይ እተጽልለኒ፣ ማዕበላት ተሳግረኒ፣ ጸጥታ ሰላም ሂብካኒ፣ ካብ ሕጂ መን እዚአን ክዳውንቶም እየን ናይ ኣቦና። ሕጂ እዚአን ልደት፣ ጥምቀት፣ ትንስኤ ከም ተውፅኦን ግበሩ። ዋላ እታ ዝረኣኹማ እታ በትሪ። እወ። እወን ኢሎምና እዮም። ሕጂ ርእሰ ኣረገን ኣብ ቁሩብ ግዜ መስል። ህዝቢ መሪሕካ ናይ ሰላም ናይ ምሕረት ጎይታ ናይ ነፍሲ መሕረፊ ቦታ። ልብሰ ሎጊዮ። ሰላም ለመትከፍትከ። ልብሰ እንታይ? ከመ ልብሰ ክህነት ሎጊዮ። ሎጊዮ። እዛ ከምዚኣ ኢላ ወሪዳ ደላ። ወይ ልብሰ መትከፍ፣ ልብሰ መትከፍ፣ ልብሰ እንግድዓ ናይ ሙሴ ልብሲ እዩ። ካብ ኦሪት ተታሒዙ ዝመጸ ልብሲ እዩ። ናይ ብሓቂ ኣቦና ድማ ንከርእዩና ኢሎም ዓቂቦምልና ጸኒሖም። ንኹሉ ነዚ ዓይነት ዝምልከት ሰብ ሓበን ሃገሩ፣ ሓበን ቤተ ክርስቲያኑ፣ ሓበን ገዳሙ ከም ምዃኑ መጠን ክሕጎስ ይግብኦ። የቐንየልና። እናወስተ ዓቢ ቀላይ ከንሳፍፍ ቀሪቡ ሞተይ። መርከብዩ ሓያል ኣምላኽና መድሓኒ መሳገሪና፣ መድሓኒ መሳገሪና። መርከበይ እተጽልለኒ፣ ማዕበላት ተሳግረኒ፣ ጸጥታ ሰላም ሂብካኒ፣ ካብ ሕጂ። እዚ ቦታ ደብረ ማርያም እውን ይበሃል። እዚ ዘበሎ ምኽንያት ከኣ ድንግል ማርያም ዝተገልጠትሉ ቦታ ስለ ዝኾነ እዩ። ኣቡነ ኤዎስጣቴዎስ ካብ ደብረ ጽራቢ ናብ ኤርትራ፣ ቅድም ናብ ገዳም ጋብላ ኢየሱስ፣ ካብኡ ቀጺሉ ናብ መቓብር ጻብላ ከባቢ ማይምነ፣ ቀጺሉ ናብ ገዳም ደብረ ማርያም መጸ። ሽዑ ንደብረ ማርያም ርእዩ ምስ ኣበላ ፈትይዋ ተሓጎሰ። ኣብኡ ክነብር ከኣ ክልተ ሱባኤ ኣትዩ ተመነየ። ኣብዚ እዋን እዚ ቅድስት ድንግል ማርያም ወላዲት ኣምላክ ብግርማ መላእክት ተዓጅባ ኣብዛ ሎሚ ኣብ ቀጽሪ ቤተ ክርስቲያን ዘላ ከውሒ ኮይና፣ "እዚ ገዳም እዚ ናትካ ብጽሒት ወይ ዕድልካ ኣይኮነን። እዚ ገዳም እዚ ንወድኻ ኣብሳዲ እዩ ዝኸውን። ንስኻ ግና ናብ ኣርማንያ ኪድ፣ ኣብኡ እዩ ዕረፍትኻ" በለቶ። ቅድስት ድንግል ማርያም ወላዲት ኣምላኽ ዘዕረፈትላ ከውሒ ከባብ ከም ገዓት ትመስል፣ ኣብ ርእሳ ትምህርተ መስቀል ዘለዋ፣ ኣብ ጥቓ መእተዊ ቤተ ክርስቲያን ብሸነኽ ሰሜን ትርከብ ኣላ። ካብ ሕጂ መን የፍርሕ? ካልእ ከም ተኣምር ክሕሰብ ዝኽእል ቅርሲ ኣዝዩ ፍሉይ ናይዚ ገዳም፣ ህላወ ናይቶም ከይበስበሱ ክሳብ ሎሚ ኣብቲ ገዳም ተዓቂቦም ዘለዉ ሬሳታት ቅዱሳን እዩ። ፍቓድ እግዚኣብሔር ዝፍጽም ሰብ ጥራይ ዝረኽቦ ፍሉይ ክብሪ እዩ። ከምዚ እንተዘይከውን፣ ስለምንታይ ኣብ ማንም ክፋል ዓለም ዘይርከብ? ቅድስንኦም እዩ ናብኡ ኣብጺሕዎም። መርኣያ ናይቲ ዘለኣለማዊ ህይወት ስግኦም ከይተረፈ ከይበስበሰ ይነብር ኣሎ። ንዓና ነቶም ከይረኣና ምእማን ስኢንና ዘለና ኸኣ መወሰኺ እምነትና እግዚኣብሔር ዝገበሮ ጥበብ እዩ። ጥበቡ ምሳና ይኹን። መርከበይ እተጽልለኒ። ኣቡነ ዘካርያስ ናይ መንፈስ ወዶም ንኣቡነ ኣብሳዲ ዝኾኑ ኣቦ ካብ ርሑቕ ቦታ ዘምጽእዋ ሓደ ኩንታል ትምዘን እምኒ እውን ኣብቲ ቦታ ኣላ። ጽንዓትን ሓይልን ካብ እግዚኣብሔር እንተ ደኣ ተዋሂብካ ዘይግበር ከም ዘየለ ተዘኻኽር እምኒ እያ። ነቲ ሎሚ ሓይሉ ኣሚኑ ዝጓዓዝ ዓቢ መልእኽቲ ድማ ተመሓላልፍ። ምኽንያቱ ኣይኮነን በቲ ጸድፊ እቲ ኣብ ጎላጉል እውን ክንድኡ እምኒ ተሰኪምካ ክንድኡ ርሕቐት ክትከይድ ኣመና ከቢድ ስለ ዝኾነ። ክሳብ ሎሚ ኸኣ ኣብዚ ገዳም ትርከብ። ኣብ ሲና ሕጊ ሰሪዕካ ብጽድቂ ህዝቢ መሪሕካ ናይ ሰላም ናይ ምሕረት ጎይታ። ከኒ ኣቡነ ዘካርያስ ከዓ ኣቡነ ዘካርያስ ልክዕ እዩ። እተን የእማን ካብ በንኮሎ ዝበሃል በዚ ሩባ ኣሎም እዚኦመን ወላ ኣብ ገድሎም ኣሎ ማለት እዩ። እቲ ኣምኒ እውን ካብዚ ጎቦ እዚኦማ ኣብ ርሕቕ ዝበለ ካብ ቦታ እታ መቃላ እውን ኣብቲ ቦታ ኣሎ። መርከበይ እተጽልለኒ። መረዋሕ ወይ ደወል ሓደ ካብቶም ቤተ ክርስቲያን ንደቃ ትጽውዓሎም ጥንታዊ መሳርሒ እዩ። ከምዚ ሎሚ ብሓጺን ዝተሰርሐ ከይመጸ ኣቦታት ብእምኒ እዮም ዝሰርሕዎ ነይሮም። ድምጺ ክህብ ዝኽእል እምኒ ብምድላይ ናብቲ ቤተ ክርስቲያን የምጽእዎ። ብኡ ገይሮም ከኣ ኣብ ግዜ ትምህርቲ፣ ኣብ ምግብናን ለይቲ ናብ ቤተ ክርስቲያን ህዝቦም ንምጽዋዕን ይጥቀምሉ ነይሮም። ኣብዚ ገዳም እውን ኣለዉ። እሺ፣ መረዋሕ፣ ረዋሓ፣ ኳሕኳሕ በለ ድምፂ ሃበ እንድዩ እቲ ግእዛዊ ግሱ። ኣብ ቤተ ክርስቲያን ከ እንታይ ክገብራ መፅአን ወይ ኣብዚ ገዳም እንታይ ክገብራ መፅአን ንዝብል ኣቦና ኖህ ሻሙናይ ርእሱ ናብ መርከብ ክኣቱ ከሎ እቲ ሓበሬታ ኩሉ ካብ እግዚኣብሔር እንዲ ረኺብዎ መረዋሕ ግበር እሞኒ እትወፅሉን እትኣትውሉን ምግቢ ትበልዕሉን ጸሎት ትጽልዩሉን ስራሕ ትሰርሕሉን መፈላለጦ ዝኾነካ መረዋሕ ግበር ኢልዎ። ኖህ ድማ ልክዕ ነቶም ስድራ ቤት ጥራይ ነቶም ሰባት ዘይኮነ ነቶም እንስሳን ኣራዊትን ምስኡ ዝነበሩ እቲ መረዋሕ እውን ናቱ ድምፂ ፍሉይ ድምፂ ነይርዎ። ናይ ጸሎት ድምፂ እታ ሓንቲ መረዋሕ፣ ናይ ምግቢ ምብላዕ እታ ካልእ መረዋሕ፣ በብዓይነተን መረዋሕ ገይሩ ነቶም እንስሳን ነቶም ሸሞንተ ስድራ ቤቱን ብኡ ገይሩ የረድኦም ነይሩ። ይኣትዉን ይወፁን ነይሮም። ክሳብ ሎሚ ድማኒ ቤተ ክርስቲያን ኦሪታዊትን ሓዲሳዊትን ናይ ብሉይን ናይ ሓዲስን ኣማሊኣ ስለ እትኸይድ እዚ መረዋሕ እዚ ንሪኦ ዘለና ነቲ ናይ ኣቦና ኖህ ኣብነት ብምግባር ኣብ ገዳማት ብሕልፊ ናይ ምሳሕ ናይ ጸሎት ናይ ሓባር ስለ ዝኾነ ብእምኒ ዝገብሩ ኣለዉ፣ ብሓፂን ዝገብሩ ኣለዉ። ጭልው ጭልው ወይ ኳሕኳሕ ትብል እሞ ኣብዚ ግዜ እዚ እቲ ማሕበር ክገብሮ ዝግባእ ከምኡ እውን ዋላ ወፈራ እንተሎ ዓፂድ ድዩ ፃህያይ ድዩ፣ ጋሻ ክቡር ጋሻ ድዩ እንተመፅዩ ነቲ መረዋሕ ድምፁ ፍሉይ ድምፂ ገይሮም እዮም ዝሃርምዎ። ናይ ሓዘን ድምፂ ይፍለጥ እዩ፣ ናይ ሓጎስ ድምፂ ድማ ይፍለጥ እዩ። በዚ ከምዚ ገይሮም ሓበሬታ ካብቲ ድምፂ እዮም ከይተዛረቡ ኣጋጣሚ ዋላ ጸላኢ እውን እንድሕር መፂኡ ናይ ቃጸሎ ድዩ ናይ ሓዊ ሓደጋ እውን እንተኣጋጢሙ ነቲ መረዋሕ በቲ እቲ ማሕበር ኩሉ ዝፈልጦ ድምፂ እሞ ይሃርምዎ። ማሕበር ሙሉእ ተስዩ ናይ ሓደጋ እንተኾይኑ ቀልጢፉ ይትስእ። ከምዚ ዝበለ እንተኾይኑ ድማ ዋዜማ እንድሕር ኮይኑ ክብረ በዓል እንድሕር ኮይኑ ምስ ከበሮ ተሳንዩ ዝህረም መረዋሕ ይበሃል። ስለዚ ድማ እዚ እምኒ እዚ ባህርያዊ ካብ ፍጥረት ኣእማን ዝተረኽበ ዝተፈላለየ ሰለስተ ዓይነት ድምፂ ዘለዎ እዩ። ሰለስተ ምዃኑ ናይ ሰለስተ ስላሴ ኣብነት እዩ። ማይ ዓይኒ ኣብ ከባቢ 15 ክፍለ ዘመን ንጉስ ዘርኣ ያዕቆብ ተጨቂኖም ኣብ ግብፂ ንዝነብሩን ዝርከቡን ኦርቶዶክሳውያን ህዝቢ ካብቲ ተጨቂኖምሉ ዝነበሩ ጉዳይ ሓራ ኣውፂኡ ናብ ዓዱን ቦትኡን ክምለስ ከሎ ኣፍራሱን ኣባቑሉን ሰራዊቱን ብጽምኢ ማይ ክሞቱ ምስ ጀመሩ ኣብዚ ቦታ እዚ እኮ ኣቦታትና ጻድቃን መነኮሳት ኣለዉ እዮም። ስለዚ ካብኣቶም መጺኦም ማይ ከውፅኡልና እስከ ንጸውዓዮም ኢሉ ልኡኽ ናብ ደብረ ክሳሄ ወደብረ ማርያም ኣቡነ ኣብሳዲ ለኣኸ። ኣብቲ እዋን እቲ ኣብ ምንየት መምህር ገዳም ዝነበሩ ኣቡነ ተወልደ መድህን ካብ ኣቡነ ኣብሳዲ መበል ሳልሳይ መጺኡ ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኢሉ ብመቖሚያኡ ሃሪሙ ማይ ኣውፅአ። ሽዑ እቲ ማይ ንላዕሊ ገጹ ከም ብሞተር ዝተጨንጉዐ ኮይኑ ቦሕቡሕ ኢሉ ፈልፈለ። ምልክት ናይ ከምኡ ምዃኑ ካብቲ ካብኡ ማይ ክወፅእ ተባሂሉ ዘይሕሰብ እግሪ ሑጻ ክፍልፍል ብዓይንና ንርእዮ። እዚኣ ማዓይኒ ዝተባህለት፣ እዛ ማዓይኒ እዚኣ ኣቦታትና ዝባረኹዋ እያ። ኣቦታትና ቅዱሳን መሓመድ ግራይ ወልደ ሸሪፍ ዝበሃል ንጉሰ ተንባላት ዝብል ናይ ግብፂ ኣብያተ ክርስቲያናት የንድድ ነይሩ። ንዕኡ ቀቲሎም እቶም ንጉስ ክመፁ እንከለዉ፣ ዘርኣ ያዕቆብ ዝብልዎም ንጉስ እዮም። ክመፁ ከለዉ ኣቦታትና ብመንፈስ ሪኦሞም ካብቲ እምባ ካብቲ ገዳም መፂኦም ባሪኾም፣ ርቱዕ ሃይማኖት ስለ ዝነበረ፣ ንኣብያተ ክርስቲያናት ዘንድድ ስለ ዝነበረ፣ እቲ ርጉም፣ እቲ መሓመድ ንጉስ ዝብልዎ ኣብ ዘለና ክመፁ ሪኦሞ ኣፍራስን ፀኒኦም ነዚ እዞም ይመፅእ ኣሎ ተኢሎም ኣቦታትና ብሩኻት ባሪኾም እዚኣ ማይ ስተ ኢሎም ኣብዚ ኣትክልትን ኣፍርስትን የእዱጉን ጸጊቦም ረውዮም። ኣብዚ ወተዛነዉ ዳህናሃለ ደብረ ማርያም ኢሎም ንጉስ ዘርዓ ያዕቆብ ኣቦኦም ይመሃር ነሩ። ደብረ ማርያም ይበሃል። ንጉስ ዳዊት ይበሃል። ስለ ዝፈልጦ ኣቦኦም ንኣቦይ ታሪክ ናይዛ ገዳም እዚኣ ይነግረኒ ነሩ እዩ እሞ ከመይ ኣላ እታ ገዳም ኢሉ ኣብዚ ነቶም ኣቦታት ቅዱሳን ጠይቕዎም ሓቲትዎም መልሲ ሂቦሞ ሰላም ኣለና ኢሎም በዚ ኣፋንዮሞ ማይ ጸጊቦም ኩሎም ርኢኹሞ። እዚ ጎበዝ ሲ ርኢኹሞ እሞ ካበይ ይፈርስ ኣሎ? እዚስ ካብ ማይ ይወፅእ ኣሎ ክትብልዎ ከመይ ጌርካ ይረአ? ሓይሊ ቅዱሳን ግን ርእይዎ እሞ እዚ ናይቶም ቅዱሳን ኣቦታትና ከምዚ ኮይኑ ሕጂ ግን ይፈልፍል ኣሎ ካብ ጎቦ። እዚ ጎበዝ እሞ ረኣይዎ። እዚ ጎበዝስ ማይ ይወፅእ ዶ ትብልዎ? በዚ ርኢኹሞ ፍልፍል እንዳበለ ዝወፅእ ዘሎ ኣብዚ ንኩሉ ዓለም ዘፅግብ ሕጂ ማጨሎት ኮይኑ ካብዚ ኩሉ ዝፈልፈለ እውን ሙሉእ ጀራዲን ካብዚ ስጋብ ምድንባር መረብን ናይ መዓይንን ከይዱ ዝኩሉ ጀራዲን እዚ ካብዚ ይሰቲ፣ ሕሙማት ከዓ ይፍወሱ። እዚኣ ማይ ዓይኒ ዝበልዋ ብከምዚኣ ኣቦታትና ቅዱሳን ብሓደ ሓለፉ ገዳም ኣብዚ ገዳምና ዝነበሩ ዓበይቲ ባሪኾማ እዚኣ ይበሃል። ታሪክ እውን ኣሎ ኣብ ገድላቶም ኣብቲ ገድሊ ኣሎ። ኣቡነ ቴዎድሮስ ወዲ ሓውቲ ኣቡነ ኣብሳዲ እዩ። ንጽድቂ ምስ በቕዐ ክንፊ ተዋሂብዎም። ንመፍቅድ ልኡኽ ማሕበር ክለኣኽ እንከሎ እቲ ወሃቦ ተላኢኹ ምስ መጸ ነታ ክንፊ ዘቐምጠላ ብኢድ መላእኽቲ እትዕቀበላ ዝነበረት ቦታ ሎሚ ንመዘከርታኣ ሓንቲ ንእስ ዝበለት ብዚንጎ ዝተኸድነት ኣጉዶ ትመስል ቤት ተሰሪሓትላ ኣላ። ኣቡነ ቴዎድሮስ ብመምህሩ ናብ ጻድቕ ኣሮን ዘገሊላ ብዙሕ እዋን ይለኣኽ ከም ዝነበረ ንመዘከርታ ዝተሃንጸት እያ። ኣብ ጥቓኣ ድማ መጥሓኒ እኽሊ ማኪና ተደኪና ትርከብ። ዛድኽምቲ ነፍሰይ ጽድቂ ክምህርዋ ፈተና ሰጊሮም ጽንዓት ክኾንዋ ጽንዓት ክኾንዋ ቅዱሳን ሰዲድካ ትንሳኤ ርኢኻያ ተስፋያ ማዕደዮ ገነት ተመንየያ ተመስገን ኣምላኸይ ገሎም ዝሃብካኒ። ብዛዕባ መሓመድ ግራኝ ኣቃጺልዎን ኣየቃጸሎን ኣብ ዝብል ሕቶ እወ ከቃጽሎ ኢሉ ካብ ርሑቕ እሞ ይመጽእ ቅርብ እንተበለ ትስወሮ ነበረት። በዚ ምኽንያት እታ ንሱ ንኸንድዳ ኢሉ ዘማዕድወላ ዝነበረት ቦታ ክሳብ ሎሚ ጎልጎል ዓረባይ ተባሂላ ትጽዋዕ ኣላ። ምኽንያቱ ዓረብ እዩ ነይሩ። ካልኣይ ትርጉሙ ኣብኡ ክበጽሕ እታ ገዳም ትስወሮ ስለ ዝነበረት ጸሓይ ኣብኡ ዓሪባቶ ማለት እዩ። እዚ ቤተ ክርስቲያን ቃጸሎ ኣጋጢሞ ነይሩ ይበሃል ክልተ ግዜ። ሓደ ግዜ ብመሓመድ ግራኝ ነዛ ታቦት ከቃጽላ መጺኡ ሲ ኣይረኸባን እንዳተሰወረቶ ዝበሃል ኣሎ። ከም ካልኣይ ድማ ድሒሩ ኣብዚ ናትኩም ዘመን ቀቅድሜኹም ተቓጺሉስ ዓጽሚ ናይቶም ቅዱሳንን ታቦትን መጽሓፍትን ከይተቓጸለ ተሪፉ ይበሃል። እዋ። ሕጂ እዚ ከይተቓጸለ ዝተረፈ ወይ ከዓ እቲ መሓመድ ግራኝ ኣማዕድዩ ይሪኣ እምበር ኣየቃጸላን ዝበሃል ሲ ካብ ተኣምራት ድዩ ወይ ካብ ምንታይ ምክልኻል እዩ? እዚ ካብ ተኣምራት እዩ። እንታይ ይመጽእ እሞ ጎልጎል ዓረባይ ኮይንና ሕጂ ንሰምዮ ኣለና በዚ እግሪ በዚ ጎበና ማለት እዩ። ይመጽእ እሞ ኣብኡ ምስ መጸ ጣቓ ንፋስ ኣውሎ ንህቢ እንዳገበረ የባርሮ። እዚ ገዳም እዚ ኣምላኹም ኣሎ፣ ኣምላኽ ናይዚ ገዳም እዚ ሓያል ኢሉ ተመሊሹ ንገዳምና ኣይደየቦን። ኣብዚ መሓመድ ኣይቃጸለን። ግራኝ ክኸውን ከሎ እዋ። ሓዊ ምስ ሕጂ እታ ጎልጎል ስጋዕ ሎሚ ጎልጎል ዓረባይ ኢልና ስለ ዝዓረበቶ እዋ። ጎልጎል ዓረባይ ኢላ ትጽዋዕ ኣላ ዓባይ በረኻ ኣብዚ እግሪ ዓድና። ጎልጎል ዓረባይ። እዋ፣ ዓሪባ፣ ኣብኡ ዓሪባቶ ድያ? ወይ እቲ ዓረብ ኮይኑ እቲ ግራይ እዩ ዓረብ ኢሎሞ፣ ኣብኡ እውን መፍለዩ ሊቃውንቲ ዝምልከት እምበር ዓሪባቶ እዩ ዝበሃል። እዚ ብቓል እዩ እምበር ኣብ መጽሓፍ ኣብ መጽሓፍና ኣሎ፣ እቲ ገድል ናይ ኣቡነ ኣብሳዲ ኣሎ እኮ። ኣሎ። ኣሎ። ሓዊ ነዲዱ ድማ በሃል እዚ ቤተ መቕደስ ቤተ ክርስቲያን እዚ ሲ። እወ፣ ሓዊ ነዲዱ ክበሃል ከሎ ብዘበነ መምህር ገብረ መድህን ዝበሃሉ ኣቦና ዓብዪ ነይሮም። ኣነ ራብዓይ ድኾን ኮይነ ዘለኹ፣ ሓምሻይ። ይቕሬታ ተሓዙለይ፣ ኣብዚኣ ገብረ መድህን ትብል ረኺበ። ንሶም ድኾኑ? ኣይኮነትን፣ ንሳ ኣይኮነትን። እዚኦም ኣብ ዘለዉ። ሕጂ መምህር ገብረ መድህን ናብ መምህር ወልደ ሩፋኤል፣ ካብ መምህር ወልደ ሩፋኤል ናብ መምህር ገብረ ሚካኤል፣ ካብ መምህር ገብረ ሚካኤል ናብ መምህር ተሳርያም፣ ካብ መምህር ተሳርያም ናብ መምህር ተወልደ መድህን ናባይ፣ ራብዓይ ድዮም ሓምሻይ በጺሖም ኣቦና። ኣብኦም ዘበኖም ከላ ተምሃራይ ክሓልፍ ዝድርድሩ ይነበሩ። ተምሃራይ ሓዊ ወዲቓቶ ብተምሃራይ ተቓጺሉ ኢና ንሰምዕ። ተምሃራይ ረድእ ናይዞም ፈለስቲ። እወ። ሓዊ ናብዚ ከቃብል ከቃብል። ግን እቲ ዓጽሚ ናይ ቅዱሳን ኣቦታትና ናይ ኩሎም ናይ ኣቡነ ኣብሳዲ፣ ናይ ኣቡነ ዘካርያስ፣ ናይ ኣቡነ ተወልደ መድህን፣ ናይ ኣቡነ ፍቂጦር፣ ናይ ኩሎም ዘሎ ቅዱሳን ኣቦታት ብድሕሪ ኣቦና ዝነበሩ ናይ ኩሎም ኣብዚ መቓብር ናይ ኣቡነ ኣብሳ ልቦና ኣብዚ ኣብ መቕደስ ኣሎ ዕንደር ኣብኡ ስለ ዝጸንሐ ብሳጹናት እሱ ኣይተቓጸለን። ስጋዕ ሕጂ ኣሎ ናይ ኣቦና ኣስከሬን። ናይ ኩሎም ኣቦታትና ኣሎ። ጽቡቕ፣ የቐንየልና። ካብዚ ገዳም ዝፈረዩ፣ ገዳም ዝመስረቱ ኣብዚ ውሽጢ ኤርትራ ደቂ ኣቡነ ኤዎስጣቴዎስ ይኹኑ ደቂ ኣቡነ ኣብሳዲ ይኹኑ ከም በዓል ኣቡነ ማትያስ ገለ ኣለዉ ዝበሃል ንሰምዕ ኢና። ካብዚ ወፂኦምሲ ገዳም ዝመስረቱ ቅዱሳን ኣበይ ይርከቡ? ዓዶም ካበይ እዩ? ዓዶም እኳ ኣብቲ ገድሎም ክርከብ እዩ። ብዛዕባ ኣቦታት ቅዱሳን ካብዚ ዝፈረዩ ግን ኣቡነ ብሩኽ መራጉዝ ኣለዉ። ኣቡነ ምናሴ ትኹል ኣለዉ። ክልተ። ኣቡነ ቴድሮስ ርሕባይታ ኣለዉ። ሰለስተ። ኣቡነ ዮናስ ኣብ ኳሓይን ኣለዉ። ኣርባዕተ። ኣቡነ ሙሴ ማይ ጎርዞ ኣለዉ፣ ኳሓይን ኣለዉ። ሓሙሽተ። እዚአን ኣቡነ ማትያስ። ኣርባዕተ ዶ? ኣቡነ ማትያስ ከ ኣለዉ እንዲዮም? ኣቡነ ማትያስ መራራ ኣለዉ። እወ። ናና እዮም። ጽቡቕ። ኣቡነ ማትያስ ደኣ ዓዶም ፍለጥ ኣይኮነን ድዩ? ዓዶም ንሶም ፍልጥ እያ፣ ኣብ ተኺታይ ዓዶም። ተኺታይ ዓዶም። ተኺታይ። ሕጂ እቲ ገዳሞም ኣብ ከመይ ደረጃ ኣሎ ሪኢኹሞ ትፈልጡ ዶ ትኾኑ? ገዳሞም ከይድና ነራና፣ መራራ ከይድና ርኢናዮ። ጽቡቕ ገዳም እዩ፣ ዝምነ እዩ። ናይ ብሓቂ ኣብኡ ተቐመጥ ተቐመጥ ዝብለካ እዩ። እወ፣ ግን እቲ ገዳም ሕጂ ክነበራብሮ ንኸውን። ጽቡቕ። እግዚኣብሔር ሒዝና፣ ናይ ብሓቂ። ንዓኹም ኣሕዋትና ሒዝና ክነበራብሮ ንኽእል ኢና። ጽቡቕ ጌርኩም። ናይ ኣቡነ ቴድሮስ ታሪኽ ቁሩብ በዚኣ ሓንቲ ኣውደ ትመስል መዘከርታ ቤተክርስትያን ኣላ ኢልኩምና ሲ፣ ናይ ኣቡነ ቴድሮስ እቲ ዝገብርዎ ዝነበሩ ህድእና ክንፊ ነይርዎም፣ ክንፊ ይወሃቦም ንሰምዕ። ከመይ እዩ? እዋ፣ ኣቡነ ቴድሮስ ወዲ ሃብቶም እዮም ነዞም ኣቦና፣ ኣቡነ ኣብሳሪ ወዲ ሃብቶም እዮም። ሕጂ ኣብዚኦም ዓብዮም፣ ምስ ኣቦና ዓብዮም፣ ካብዚ ንኣሮን ገሊላ ዝበሃሉ በዚ ገሊላ ትግራይ ኣለዉ፣ ናብኡ ይለኣኹ ነይሮም እዩ ዝብሎም። ሕጂ ኣብኡ እንዳተለኣኹ ከለዉ ንኣሮን ታሪኽ ንታሪኽ ይለዋወጡ ነይሮም ኣቦታትና፣ ኣቡነ ኣብሳሪ ንሶም ይለኣኹ፣ ቀልጢፉ ዝመጽእ እዚ ወድስ እንታይ እዩ? ትግራይ ነዊሕ ናይ ሽረ ኣውራጃ እዩ። እንታይ እዩ ቀልጢፉ ዝመጽእ? እንታይ እዋን እዩ? ከምዚ ይበሃሃሉ ነይሮም። ሕጂ ዳሕራይ ግዜ ተገሊጾም፣ ኣብዛ ኣላ እምኒ ነጋሪት ትበሃል፣ ናብኣ ከይዶም ኣብኣ ተሰቒሎም ይኸዱ። ከም ዝኸዱ ከዓ እታ እምኒ ተዛሪባ ይብላ። ኣበይ ኣላ? ነጋሪት ትበሃል፣ እምኒ ነጋሪት ነጊራትሎም። ኣብዚ ከባቢ ድዩ? እወ፣ ኣብቲ ነዋይ። ኣላ ክንረኽባ ኢና? እወ፣ ኣብዚ ኣላ፣ እዚ ገዳምና እንዲ። ቅርሲ እዚ ገዳም ዳ። እወ። ናይ ብሓቂ ሕጂ ገዳም ኣበይ ይርከብ ኣቡነ ቴዎድሮስ? ቴዎድሮስ ኣብዚ ርሕባይታ፣ ኣብዚ የሽረ ኣውራጃ እዩ ዝብሎ። እወ። ኣብ ስግርና እዩ፣ ቀረባ እዩ፣ ዶብና እዩ። ትራኸቡ ዶ ነርኩም ትኾኑ ወይ ካብ መጽኹም ዶ? ንሕና ሓንቲ ማሕበር እኳ ኢና። ከመይ? ንሕና ማሕበር ኣባህላና እንዳ ኣቡነ ቴዎድሮስን ንሕናን መምህር ኣበምኔት እንተስኢኖም ንሕና ሸምና ንሰደሎም። ኣብዚ ተጎዲልና እውን ንሕና ናብኡ ይሰዱልና፣ ናብዚ ይሰዱልና። ንሕና ሓንቲ ማሕበር ኢና። ጽቡቕ፣ ጽቡቕ፣ የቐንየልና። ሽዱሽተ ዓበይቲ መነኮሳት ካብዚ ከም ዝፈረዩ ገዳም ከም ዘውፅኡ እንዲኹም ሓቢርኩምኒ። እዋ። ከም ሻብዓይቲ ድማ በዚ ዝባን ሃገር ዝሰማዕኽዎ ኣብ ሓደ ዕላልሲ ኣቡነ ፊቂጦር ዝበሃል ኣብዚ ጣፋ ንፋስ ኣሎ። እወ፣ ወዲ ወዲ ኣቡነ ኣብሳዲ ወዲ ገዳምና እዮም። ኣቡነ ከመይ ታሪኹ እሱ ኸ? ኣቡነ ፊቂጦር ወዲ ገዳምና እዮም። እስኪ። ኣብዚ ገዳምና ዓብዮም፣ ኣብዚ ገዳምና ተማሂሮም፣ ዳሕራይ ከዓ ንኸይዶም ዓዲ ጣፋ ንፋስ ኣሎ። እወ። ኣብኡ ገዳምና እዩ፣ ንሕና እውን ንኸዶም ኢና፣ ቦታና እዩ። ጽቡቕ። ደሓን ኩሉ ኣባታችን ጽቡቕ ጌርኩም ካብ ገለጽኩምልና ሲ ንድሕሪት መሊሰ ክሓተኩም። እሺ። ኣቡነ ኤዎስጣቴዎስ ወዲ ኣቡነ ዳንኤል እዮም ይበሃል። ናይ ኣቡነ ዳንኤል ኣመጻጽኣ ከመይ? ገዳም ኣለዎም ዶ? ኣበይ ቦታው ኣቡነ ዳንኤል? ወይ መጽሓፎም ሲ ኣብዚ መጽሓፍ ስኢልና ኣብዚ ኩሉ ክንፍትሽ ሲ ናይ ኣቡነ ዳንኤል ኣይረኸብናን። ስእሊ ግን ኣላ በዚ ኣቡነ ዳንኤል ኣብ ኣንበሳ ተሰቒሎም፣ ኣዎ። ኣንበሳ ተሰቒሎም ኣለዉ ኣቡነ ዳንኤል። ኣዎ። ሕጂ ኣቡነ ዳንኤል ኣቦ ኤዎስጣቴዎስ ዝበሃል ኩሉ ሰብ እዩ ዝፈልጦ። ኣዎ። ዋላ ኣብቲ ወለዶ መነኮሳት ካብ እንጦንዮስ መቃርዮስ ምስ መጸ ዳንኤል ንኤዎስጣቴዎስ፣ ኤዎስጣቴዎስ ንኣብሳድያስ እሞ ኣቦ ሓጎኹም ስለ ዝኾነ ሲ ቁሩብ ከዓ ናይ ኣቡነ ዳንኤል ክትነግሩና። ኣቡነ ዳንኤል ኣቦና ምዃኖም ኢና ንፈልጥ። ጽቡቕ። ኣዎ፣ መንቀሊኦም ግን ኣነ እኳ ኣብ ኢትዮጵያ ከይኮኑ ኣብ ኢትዮጵያ ዘለዉ። እዋ፣ ዛና የለዉ። እዋ። እቲ መጽሓፍቲ ግን ኣቦና ምዃኖም፣ ኣቦ ሓጎና ምዃኖም ግን ንፈልጦ ኢና። ግን ክሳብ ሕጂ እውን ኣብኡ ገጽና ኣይመርመርናን እምበር ክንረኽቦ ንኽእል ኢና። ጽቡቕ፣ ደሓን። እዋ። ክንረኽቦ ኢና መዓልቲ ጌርና በብዘለናዮ እዋ፣ ግን ክንረኽቦ ኢና። እንዲ ወለደና እንዲ። እዋ። ካብኡ ቅጽል ኣቢልና ናይ ኤዎስጣቴዎስ ድማ ሲ ከይሰፍሐ ብሕጽር ዝበለ በዚ ገይሮም ንኣርማንያ ከይዶም ይበሃሉ፣ ኣብዚ ገዳም እዚ ነይሮም ይበሃሉ። ከመይ ኣነባብራ? ኣብዛ ገዳም እዚኣስ ክንደይ መዓልቲ ተቐሚጦም ኮኑ ኣብዛ ደብረ ማርያም? ብሽም ኣብሳድያ ትፍለጥ እምበር ብሽም ኤዎስጣቴዎስ ዝፈልጣ ሰብ ብዙሕ የለን እሞኒ ግለጹልና እባ። ቀዳማይ ካብ ኔው ካብ ክትግራይ ክመጹ ከለዉ እወ። ኣቦና ኣቡነ ኤዎስጣቴዎስ ኣብዚኣ ኢየሱስ ጋብላ ትበሃል ኣላ በራቒት እወ። ኣብኣ ዓሪፎም ከፊሎም ማለት እዩ። ካብኣ ተቐጺሎም መቓብር ጻብላ ትበሃል 7 ዓመት ገይሮም ይብሎም። 7 ዓመት። 7 ዓመት ገይሮም። ኣብዚኣ ግን ይርእይዋ ብእንታሽሙ ብተኣምር ይርእይዋ እዛ ገዳምና ብቀስተ ደመና ይርእይዋ። እቲኣ ትበርህ ዘላ እዛ ቦታ እዚኣ ዓባይ ኢሎም እንዳተመርሑ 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 ከምዚ ንሙሴ ብእንታሽሙ እንዳተረኣየ ዝመርሕ ዝነበረ እንዳተመርሑ ሪኦማ። ምስ ረኣይዋ ምስ መፁ እዚኣ ተቐሚጦም እዚኣ ኢሎም ተኣምር ምስ ፀናሓቶም ዓምደ ብርሃን ተተኺላ። ኣብዚኣ ድማ ክልተ ሰሙን ሱባኤ ኣትዮም። እመቤታችን ግን መፅያ ናትካ መሬት ኣይኮነትን እዚኣ ቦታ ኣይኮነትን ኢላቶም። ናትካ ብሕጂ ዝውለድ ካባኻ ጻድቕ ኣሎ ናትካ ኣይኮነትን ውፃእ ኢላቶም በዚኣ ገይሮም ከይዶም። ብዙሕ ኣይተቐመጡን ኣብዛ ገዛ? ኣይተቐመጡን፣ ክልተ ቅነ እዮም ገይሮም። ንክልተ ሰሙን። ንኣርማንያ ክኸዱ ከለዉ ዝረገፅወን ዓድታት ትዝክርዎ ዶ? ኣብቲ መፅሓፍቲ ኣሎ። በዚኣ ዝባን ደብሪ ከይዶም ብኣ ገይሮም ንዓረዛ ኣትዮም ብዓረዛ ገይሮም ከዓ ከይዶም። ኣብዛ ንምራራ ገጾም ከይዶም ብኡ ከይዶም። ኣብዚ ኩሎም ደቆም ግን ኣፋንዮሞ። ሕራይ ናይ ኣቡነ ዳንኤል ነጊርኩምና፣ ናይ ኣቡነ ኤዎስጣቴዎስ ነጊርኩምና፣ ሕጂ ናብ ኣቡነ ኣብሳዲና ሰብዓ ትበሃል ዓዲ ኣላ ትማሊ ኣጋጣሚ ኣብ ማኪናሲ ሓደ ሰብኣይ ረኺበ፣ ሰብኣይ ዓዲ ኢሉኒ። ሕጂ እቲ ሰብዓ ኣቡነ ኣብሳዲ ነይሮሞ ድብል ኣጸቢቑ እኳ ኣይገለጾን፣ እሱ እውን ክትነግረና። እወ ሰብዓ መበሊኦም 70 ዓመት ዝተቐመጡላ እያ። 70 ዓመት ተቐሚጦም ኣቦና ኣቡነ ኣብሳዲ ኣቦና 70 ዓመት ፕሮግራም ሓማሴን እንዳሰበኹ እንዳመሃሩ እንዳመጡ ከለዉ ኣብዚኣ 70 ዓመት ከም ረኣይ ኮይኖም ቅመጡ ቅመጡ። ድሕሪኡ ኖ እዚኣ ኣይናትካን እያ፣ ኪድ፣ እዚ ቦታ እዚ ብምዕራባዊ ቆላ ብዩ ቦታኻ ኢሎም ተሓቢሮም ብእግዚኣብሔር ማለት እዩ። መፂኦም ሰለስተ ደቆም ልኢኾም እያ ትብላ እታ መፅሓፍ። ሰለስተ ደቆም ኣቡነ ዘካርያስ፣ ኣቡነ ሙሴ፣ ኣቡነ ምናሴ ትኹል ኣሎ። ኣቡነ ምናሴ እዚኦም መፂኦም ናብዚ ገዳምና ዝተኣምር ክሳዕ ትረኽቡ ንሶም ሪኦማ ኣለዉ። ንዕኦም ንክኣምኑ ኢሎም እዮም። ንሶም ኪዱ ተኣምር ክሳብ ዘይረኸብኩም ከይትምለሱ ኪዱ ኢሎም ምስ ሰደድዎም ኣብዚ ኩሉ ዱር እዩ ነይሩ። እንዳ ኣንበሳ፣ እንዳ ሓርማዝ፣ እንዳ ገለ እንዳጠሓሱ እሞ ተኣምር ኣይረኸብናን፣ እሞ ተኣምር ኣይረኸብናን፣ ንኺድ ዳ ንኺድ ዳ እንዳበሉ ናብዛ ጎቦ ደይቦም። እዚኣ ኣብዚኣ ምስ ደየቡ መስያቶም ኣብዚኣ ንደቅስ ኢሎም ኣብዚኣ ምስ ደቀሱ እዛ መቕደስ እዚኣ ትሪእዋ ኣለኹም። ኣብዛ መቕደስ ጎልጎል ኮይና ምስ ደቀሱ ኣይተሰርሐን፣ እቲ ተኣምር ዝተረኣየ ማለት እዩ። ዓምደ ብርሃን ካብ ሰማይ ተተኺላ ኣብዚኣ ሪኦማ። ካብዚኣ ትዓቢ የለን ንመለስ ኢሎም ከይዱ ናብ ኣቦኦም። እሂ ኢሎሞ። ሰብዓ ማለት ድዩ? እወ፣ ናብ ኣቦኦም ንሰብዓ ተመሊሾም እሂ ኢሎሞ። ከምዚኣ መሰለት ረኺብና ዝበሉ ግን እቲ ቦታ ፀዋግ እዩ፣ ጎቦ እዩ፣ ማይ የብሉን፣ እንዳ ኣንበሳ እዩ፣ እንዳ ኣራዊት እዩ፣ ከምዚኣ ርኢና ቦታና እያ ንዕና እዩ። ክትርእይዋ ኢለኩም እየ እምበር እሳ ኢሎም መፂኦም። ኣብዚኣ ተቐሚጦም ንሶም ካብ ብዙሕ ዓመት 7 ዓመት ገይሮም እዮም ዝብልዎ ኣብዚ ቦታና እዚ። ኣቡነ መን? ኣቡነ ኣብሳዲ። እወ፣ ድሕሪ ዓሪፎም። እወ። ምስ ኣረጉ እዮም መፂኦም። ምስ ኣረጉ እዮም መፂኦም። ዕድሚኦም 125 እወ። እዩ። 7 ዓመት ዝገበሩ መቃብረይ እዚኣ ኢሎም ኣብዛ ዓምደ ብርሃን ተተኺላታ ዝረኣይዋ ኣብዚኣ መይቶም ደቆም ንኣቡነ ዘካርያስ ኣወፊዮሞም ኮይኖም። ወዲ 118 እዮም መፂኦም። እወ። ሕጂ ኣብ 7 ዓመት እንድሕር ተቐሚጦም 125 ዓመት ይኸውን። በቃ። ካልእ ከ ኣብቲ ሰብዓ ዝበሃል ዓዲ ዝገበርዎ ተኣምር ኣሎ ዶ? ወይ ምስኦም ትራኸቡ ዶ? ምስቶም ሰብዓ ርክብ ኣለኩም ዶ? ሰብዓ ኣብታ ጎደቦኦም ኣላ ዓዲ ሳምራ ትበሃል። እወ። ኣብዚ እቶም ሃይማኖት ዝካትዑ ተኻታዕቲ ናይ ሃይማኖት ምስያማን መስለኒ ንሳቶም ከይዶም ኣብኡ ብዛዕባ ሃይማኖት ክልኤ ሰንበት ዝብልዎ ክካትዑ ከለዉ ኣቡነ ኣብሳዲ ብጀለጃል ክዳውንቲ ስለ ዝነበሮም እቲኦም ካብ ልብሲ ጵጵስና ተኸዲኖም መፂኦም ክራትዑ ከለዉ እቲ ኣብኡ ዝፀንሐ ዳኛ እቲ ንጉስ ማለት እዩ ነቶም ልብሰ ዘንፀባርቕ ዝኸደኑ ንዕኦም እንዳደገፈ ክረትዕዎም ከም ዝደልዩ ምስ ገበረ ሕጂ እታ ኦም ዳዕሮ ከፍ ኢሎምላ ዝነበሩ ረጊፋ ነቒፃ። ኣቱም ሰባት እዚ ክዳውንቱ ምንም ደኣ ብጃለጃልን ወይ ቁራጥራጥን ይኹን እምበር ሰብኣይ ዝዓብይ ሰብ እዩ። እዚ ሰብኣይ እዚ ትዕምፅዎ ኣለኹም ምስ ተባሃለ ረቲዖም። እታ ኦም ኣብኣ ከላ ለምሊማ። እታ ኦም ንስጋዕ ኣለምለማ። ማዕበላት ተሳግረኒ፣ ጸጥታ ሰላም ሂብካኒ፣ ካብ ሕጂ መን የፍርሓኒ? ኣብ ሲና። ድሕሪ እዚ ኩሉ ኣቡነ ኣብሳዲ ኣብ 75 ዓመት ዕድሚኡ መላእክቲ ነፍሱ ክወስድዋ ምስ መጹ፣ እግዚኣብሔር ኣምላኽ ከም ዝስዕብ በሎም፣ ንኣገልጋለይ ኣብሳዲ ምእንቲ እቶም ብዙሓን ኣገልገልተይ በታ መንፈሳዊት ትምህርቱ ሰሚዖም ካብ ሓጢኣቶም ዝምለሱን ዝንስሑን ሕደግዎ፣ ንመንግስተይ ዝበቕዑ ድማ ናብኡ ክመጹ እዮም። እነሆ ድማ 35 ዓመት ወሲኸዮ ኣለኹ በሎም። ስለዚ ኣቡነ ኣብሳዲ ኣብ 110 ዕድሚኡ ዓረፈ። ካብ ፈጣሪኡ ድማ ምሉእ ቃል ኪዳን ተቐበለ። ካብቲ ቃላት ፍልይ ዝበለ ኸኣ፣ ኀበ ጽላሎታ ዘበጽሐ ኢይሬኢ ደይነ፣ ትርጉሙ ኣብ ጽላሎት ናይታ ገዳም ዝበጽሐ ሰብ ደይኒ ወይ ከኣ ሲኦል ኣይርእን እዩ። ኣብ ዕለተ ሞትካ 30 መስከረም ዝነገደ ኢየሩሳሌም ከም ዝነገደ፣ ምእንቲ ስምካ ጥዋፍ፣ ሽምዓ፣ ዕጣን፣ ወይኒ፣ ስርናይን ካልእን ዝሃበ፣ መጽሓፍ ገድልኻ ዘጽሓፈ፣ ዝተርጎመ፣ ዘንበበ፣ ዝሰምዐ፣ ዝሃበን ምሒረልካ ኣለኹ ዝብል ቃል ኪዳን ተቐበለ። ብቓል ኪዳኑ ይሓልወና። ክቡራን ህዝቢ እግዚኣብሔር፣ ብመዓልታዊ መንገዲ ነዚ ገዳምና ክትሕግዝዎን በረኸቱ ክትካፈሉን ብስም ኣቡነ ኣብሳዲ ሓደራ ንብል። ተወሳኺ ሓድሽ ብስራት ገድሊ ኣቡነ ኣብሳዲ ምስ ገድሊ ደቁ ኣቡነ ዘካርያስ፣ ኣቡነ ተወልደ መድህን፣ ኣቡነ ሮማኖስ፣ ኣቡነ ፊቂጦር፣ ኣቡነ ማትያስ ብዘመናዊ ማሕተም ተሓቲሙ ናብ ኩሉ ክባጻሕ ቤት ማሕተም ኮከበ ጽባሕ ማሕበር ሃዋርያት ፍሬ ሃይማኖት ኣስመራ መስርዕ ሒዙ ይርከብ። ኣዳላዊ ገዳም ደብረ ክሳሄ ወደብረ ማርያም።